እዚ ኣፎት ሚድያ እዩ ሰላም ጣና ብልና ዝተፈላለዩ ቦታን ኩነታትን ኮንኩም ምድለዋት ኣፎት ሚድያ ተካተሉ ክብራትን ክብራናን ሰዓት ዝተዋደዱ ኣናዊ ዜናታት ሒዝናልኩም ቀሪብና ኣለና ሓበራዊ ጻንሒትኩም ሰናክም በመዕዳም ናብ ዝርዝራቶም ተሰጋጊርና ሰራዊት ትግራይን ኣገዳስ ወፍሪ ክዳሎን ጠመቱ ኣብ ወሳኒ ወፍሪ ድሕነትን ህልውናን ትግራይ ጥራሕ ክገብር ተሓቲቶም ብኻልእ ሓበሬታ ንወልቃይት ምዕራብ ትግራይ ከኣቱ ህጹጽ ጻውዒት ተገይሩሎም ኣሎም ሰራዊት ብህጹጽ ኣብ ውሽጢ 24 ሰዓታት ለቒቑ ክወጽእ ቁርጺ ሰዓት ተነጊርዎም ብኻልእ ሓበሬታ ኣብ ባንኪ ንዝቕመጥ ገንዘብ ይኽፈል ዝነበረ ትሑት ተመን ወለድ ክተርፍ ብሄራዊ ባንክ ወሲኑ ነዚኣቶምን ካልኦት ኣገደስቲ ምዕባለታትን ክህልውና እዮም ምስ ኣፎት ጽንሖም بقدامنت عطوات حيلتات قلطف دقفن حرنت سودان سمينن ختما كادوغلي أب حدقاتيوم عطوات حيلتات قلطف دقفن حرنت سودان سمينن نتا مونغو كتما كادوغلين كتما دلينغن زركاب استراتيجيكاوي كبابي التاكاتو بسالسة حساس 2025 كم تقاطرو سودان تريبون حبيروم بعبد العزيز آل هيلي زمرا حزبا من قصاص حرنت سودان سمين نتا بكفل هاجر دو كوردوفان زركاب كادوغلين دلينغن زراخب كاند ترقعات مهلاو حبيروم سراوي سودان أبزا حلفور لكاتيت نزا قداس مسمر دحر برتعو داغماي كافيت ومنباري زكاريوم حرنت سودان سمين أبزاها مقلتي حيلتاتو قوني حيلتات قلتف دقف أب كوابيتات آلتاكاتو آلبالفن حاجر داليبان نزنبر كوابيتات تقاطر ومهلاو فليتوم زي معبالن حرنت كتما كادوغلي من قد زرق تاكتيكا ومعبال مخانو من قصاصي قليت زلام كابا زينا السودان كيوتانا مرحيلو على بيت مخر السودان عبد الفاتح البرهان مسيرو ساعة جمير زنبروت ان لمعات مدبر حيل بحر السودان كم زقارتو نسمى سعود عرب قالت علام بول ستريت جورنال زرقحو صبصبات حويسو هب قربوان زوصو حيالو صبصبات كم زملختو بالبرهان زمرح منغس السودان روسيا بورت السودان وكالي اب جماجم بحر السودان زركب بوتا ناي مجمرتا مدبر حيل بحري افريكا كتمسرت روسيا نا 25 عام سمع كم زغربت حبار ازي كم زلو خوينو دما بانك نظامت ገንዘብ يخفل زنبره تحت ثمن ولد كترف بهراوي بانك وسينوم انه وحجيزات بصراحه صنحه بانك نظامت ገንዘብ يخفل زنبره تحت ثمن ولد تلعيلو لزبله بهرا بانكታት يواصلنا زبل ولد قطوا بعلن كوسنا مفقادو فليطوم بانك نزغمت ገንዘብ يخفل زنبره 700 تحت ثمن ولديو بهراوي بانك كترف توسينو زليبل صبصاب اديس فرچون بخالي حبريتا بماخلاي اب سمون 850 سدتنياتات ايثيوبيان بدوب يمن قارطوم ناب سعود كاتون تبلو كم زتحازو سموناوي صبصاب سعود عربيا ملكيتوم صبصاب IOM بوغانو ابز حلف ورح تكمت 2010 عام تمرت دبو قارطوم كاب زتسددو توم 14 حد 226 ناب سعودي زمرح يوم يلوم صبصاب IOM ورح تكمت 2010 عام تمرت كم زملاقتو ببورحو 45 حد 250 زيغاتات دوب سغيرام يسددو يوم سراويت تግራይ ጠመቱ ኣብ ወሳን ወፍሪ ድሕነትን ህልውናን ትግራይ ጥራሕ ክገብር ተሓቲቶም ትግራይ ዘላተሉ ኩነታት ኣብ ግምት ብምታው መዋጾ ትግራይ ዝብልዎ ሓሳብ ዘቕርቡ ዘለው ተንተንቲ ሕዝውን ጠቕሊሉ ኣይ መሰየን ሞካብቲ ኣቲና ዘለና ፖለቲካዊ ሓጓፍ ወፂና ናብ ንቡር ናይ ምምላስ ዕድል ኣሎ ዝብል ኮይኖም እቲ መሰረታዊ ነገር ግና ትኹረት ሓይልታት ምክልኻል ትግራይ TDF ኣብ ድሕነትን ህልውናን ትግራይ ጥራሕ ይኹን ኣብ ዑደት ህይወት ፖለቲካ ውድብ ክመውት ክጥንክር ክደክም ግድን ስለ ዝኾነ ኢሎም ኣሎም ሓይልታት ምክልኻል ትግራይ TDF ንዝኾነ ይኹን ፖለቲካ ውዳበ ብፍላይ ድማ ነቲ ብሰንከረፍ ስልጣን ዝተመቓቐለ ብቐጻልነት ዝጨናድሕን ዝሰናድሕን ዘሎ ውድብ ህዝባዊ ወያነ ሓርነት ትግራይ ህወሓት ካብ ምድጋፍ ዓርሱ ኣብ ሓደጋ ካብ ምእታውን ክቆጠብ ይግባእ ዝብሉ ዞም ተንተንቲም ምክንያቱም ተቐምጡ ድማ ኣብ ሓድነትን ምርግጋዕን ትግራይን ተጋሩን ትኹረት ክገብር ስለ ዘለዎም ሰራዊት ወጢሩ ንዝኾነ ውድብ ምድጋፍ ኣብ ውሽጢ ውድብ ንዝጋደድ መፍለላይ ከጋደድን ናብ ወታደራዊ ግጭትን ከምርሖ ይኽእል እዮም እዚ ድማ ነቲ ዝዓበየ ዕላማ ሓድነት ተጋሩ ከዳኽሞ ይኽእል TDF ቀንዲ ዕላምኡ ምርግጋዕ ምህላውን ህዝብን ግዛታዊ ሓድነትን ስለ ዝኾነ ሰራዊት ዝገብሮ ውድባ ምትእታው ኢድ ነቲ ክልል ከዳኽም ስለ ዝኽእል ተወሳኺ ውሽጣዊ ጉንፅታት ክፈጥር ስለ ዝኽእለን ነቶም ገዛእቲ መደቡን ናይ ባዕሎም ጊላ ሰራዊትን ኣዘዝትን ክውንኑ ዕድል ስለ ዝህብ እዚ ከይኸውን ኣብ ምክልኻልን ኣብ ሰራዊት ግንዛብ ኣብ ምፍጣርን ክትኮር ይግባእ TDF ገለልተኛ بمخان كابناي حوحات وانبر محلاون مسارح بوليتيكاو ربحان متقامي كام مخان كوطبلهم ازي دما وتادراو حيلي ابناي سلطان قالسي كامو وفار نرب حزبي ام مكل خال زتوكره زي بوليتيكاو اكال خوين كم زغصل نحزب تግራይ زرغاغصلو انكو منغديوم TDF نغجلتات حوحات وغينو اب لعل غجلتات حوحات دليت انتريو اب قدم حزبي قبولنتنا تشرشره كبرن موغسن حزباونتن كسنيوم كابز
ዝንላዕል ድማ ዝተመቃቀለ ህዝባዊ ኣረዳዳ ምስ ዘጣኣታቱ ድማ ከም ሓደ ንሰፊሕ ህዝቢ ትግራይ ዝውክል ትካል እምነት ከጉድል ይኽእልን ብህዝቢ ተኣማንነት ክስእንን ክገብሮ እዮም ኣብ ዝተበታተነ ፖለቲካዊ መልክዕ ንሓደ ወድብ ምድጋፍ ምስ ካልኦት ጉጅለታት ቀጥታዊ ምግጣም ከስዕብ ይኽእል እዮም እዚ ድማ ኣብቲ ድሮ ተኣፋፍ ኩነታት ዘሎ ዓመፅ ውሽጥን ደጋዊ ጸላትን ከጋድድ ይኽእል ገለልተኛ መርገፂ ኣብ ክንዳ ወጥሪ ኣበርክቶ ዝገብር ዘትን ሰላማዊ ፍትሓን ከስፋሕፍሕ ይግባእ ድሕነት ትግራይን ትግራዋይነት ንምዕቃብ TDF ምስ ዝኾነ ይኹን ፖለቲካዊ ውድብ ብዘይ ምስምማዕ ኣብ ውሽጣዊ ሓይሊ ዳይናሚክስ ካብ ምትሕልላፍ ካብ ግዳማዊ ስጋት ንምክልኻል ኣብ ቀዳማይ ግድኡ ትኩረት ክገበር ይግባእ እዚ ምዘይኸውን ድማ ነቲ ክልል ንናይ ደገ ሓይልታት ተቃላዓይ ክገብሮ ይኽእል እዮም ገለልተኛ TDF ንፖለቲካዊ መራሕቲ ፍልልያቶም ንምፍታሕ ኣብ ዲፕሎማስን ድርድርን ክዋፈሩ ክደፍ ይግባእ እዚ ድማ ብዘይ ጽልዋ ወታደራዊ ምትእታው ነዊሕ እዋን ዝጸንሕ ሰላም ፖለቲካዊ ጽገና ብምትብባዕ ጸገም ትግራይ ከቃልል ይኽእል እዮም ስለዝኾነ ድማ እዞም ገለ ስትራቴጂካውያንን ፕሮግማቲካውያንን ምኽንያታት TDF ኣብ ውሽጣዊ ፖለቲካዊ ምፍንጫል ገለልተኛ ኮይኑ ክርከብ እንኮም ኣማራፂ ኢሎም ኣለዉ ንወልቃይት ምዕራብ ትግራይ ካኣቱ ህፁፅ ጸውዒት ተገይሩሎም ምዕራብ ትግራይ ገቢት ዝርከብ ሓይሊ ብሽም መዓልታዊ ሸቃላይ ልዕሊ 50,000 መንእሰይ ከሰልጥን ጸውዒት ኣቅሪቦም ቅድባ ዋርሕ ብተማሳሊ 100,000 መዓልታዊ ሸቃላይ ከም ዘድልዮ ገሊጹ ዝነበረ ዝምምሕዳርን ነዚ መንእሰይ ብሽም የተከዘ ዘብ ናብ ስልጠና ከም ዘትወ ዝሕበር ዘሎም ነቲ ዞባ ክፍሊ ሕርሻ ኮይኑ ዝመርሕ ዘሎ ኣካል ኣብ ዝሃቦ መግለጺ ንዝራእቲ ጡጥ ንምርካብ 50,000 ግዜያዊ ሸቃለ ከም ዘድሊ ኣፍሊጡሎም ኣብ ዝዋን ኣብ ምዕራብ ትግራይ ኣብ ወቕቲ ዝራእቲ 2017-18 ልዕሊ 28,500 ሄክታር ጡጥ ከም ዝተዓፀደ ፍሊጦም ነቲ ዝራእቲ ጡጥ ንምርካብ 50,000 ግዜያውያን ሸቃለ ከም ዘድሊ ገሊጹሎም ቅድማ ዋርሕ ብተማሳሊ ናብ ምዕራብ ትግራይ ንክኣቱ ዝተፀውዐ 100,000 ሓይሊ ሰብ ተቃውሞ በጊሱ ከም ዝነበረ ይርስዓን እቲ ብወገን መንግስቲ ፌደራል ዝተገበረ ጸውዒት 100,000 ሓይሊ ናብ ምዕራብ ትግራይ ሓደገኛ ስጉምቲ ምዃኑን ተግባራውነት ከም ዘይብሉን ብወገን ትግራይ ግልጽ መጠንቀቕታ ተዋሂቡ ነይሮም በቲ እዋን ሚኒስትር ሕርሻ ኢትዮጵያ ኣብ ዘርግሖ ንሕገ መንግስትን ሉዓላውነትን ህዝብታት ዝጥሕስ ሓደገኛ ሓበሬታ ኣብ ትሕቲ መንግስቲ ብልጽግና ዝግዘአሉ ሕገ መንግስቲ ዞባ ምዕራብ ትግራይ ምዃኑ ዝፍለጥ ዞባ ኣብ ኣምሓራ ክልል ዞባ ወልቃይት ጸገዴ ሰቲት ሑመራ ዝበጽሐ ምህርቲ ሰሊጥ ንምርካብ ናይ 100,000 ሓይሊ ሰብ ሰራሕተኛታት ንክኻዱ ዝጽውዖም ክልል ኣምሓራን 10,000 ሓይሊ ሰብ ትዳልወላ ኢሉ ዝገልጽ ሓበሬታ ሚኒስትር ሕርሻ ዞባ ወልቃይት ጸገዴ ሰቲት ሑመራ ንምርካብ ምህርቲ ሰሊጥ ሓይሊ ሰብን ቴክኖሎጂን ከም ዘድልዮ ኣፍሊጡ ነይሮም ዞባ ወልቃይት ጸገዴ ሰቲት ሑመራ ሓደ ካብቶም ጠለብ ብዙሕ ሓይሊ ሰብ ዘድልዮም ከባቢታት እዩ ዝብል መግለፂ ሚኒስትር ሕርሻ ዜና ኣምሓራ ሚድያ ኮርፖሬሽን ተደሪኹ ነቲ ሓበሬታ ዝዘርግሐ ሚኒስትር ሕርሻ ኣብቲ ዞባ ወልቃይት ጸገዴ ሰቲት ሑመራ ኢሉ ዝጽውዖ ኣብቲ ወረርቲ ሓይልታት ብልጽግና ዝርከብ ዞባ ምዕራብ ትግራይ ብዘርኢ ካብ ዝተሸፈነ ጠቕላላ ስፍሓት መሬት ልዕሊ 12 ሚልዮን ኩንታል ምህርቲ ክረክብ ትጽቢት ይግበር ኢሎም ነዚን ሕገ መንግስትን ኣቃውማ ፌደሬሽን ኢትዮጵያን ዘጥሕስ መንግስታዊ ሓላፍነት ዝጎደሎ ጸብጻብ ድማ ካብ ወገን ትግራይ ተሪር መጠንቀቕታ ገብረ መልሲ ተዋሂቡ እምበር ይዝካር መንግስቲ ኢትዮጵያ ንታሪኻዊ ጂኦግራፊያውን ሕጋዊ መንነትን ሉዓላዊ ግዛትን ትግራይ ብምጥሓስ ኣብ ልዕሊ ዝንቀሳቐሱ ኣብያተ ዕዮንን ኣካላትን ዘይሕጋዊ ተግባር ደው ከብልን ናብ ተሓታትነት ከሰጋግርን ጸውዒት ቀሪቦም ኣብ ዝቐረባ መዓልትታት ብሚኒስትር ሕርሻ ኢትዮጵያን ሕገ መንግስታዊ ሉዓላውነት ምዕራብ ትግራይ ዝተሓሰ ዝተወዛዕ ሓበሬታ መልኪቱ ጽላል ማሕበረሰብ ምዕራብ ትግራይ ዘውፅኦ መግለጺ ነዚ ጸውዒት ኣቕሪቦም ብዛዕባ ዘይሕጋውን ተቐባልነት ዘይብሉን ኣብ ዞርያ ምዕራብ ትግራይ ዘውፅእ ሓበሬታ ንኹነን ዝበለት ማሕበር 23 መስከረም 2018 ዓ.ም ብሚኒስትር ሕርሻ ኢትዮጵያ ተባሂሉ ብዛዕባ እቲ ኣብ ትሕቲ ወራርቲ ዘሎ ምዕራብ ትግራይ ዘሎ ምድላዋት ምእካብ ፍርያት ሕርሻ መልኪቱ ኣብ ዘውፅኦ ሓበሬታ ብፍላይ ድማ ንመሬት ዞባ ምዕራብ ትግራይ ከም ናይ ክልል ኣምሓራ ገይሩ ምቕራቡ ሕጋዊ መሰረት ዘይብሉን ተቐባልነት ዘይብሉን ብምዃኑ ከም ጽላል ሲቪል ማሕበረሰብ ምዕራብ ትግራይ ብትረት ንኹነን ኢሉላት ማሕበር እዚ ተግባር እዚ ታሪኻዊ ጂኦግራፊያውን ሕጋዊ መንነት ናይ ተኸባቢ ጌጋ ርድኢት ዝፈጥርን ንሉዓላውነት ክልል ትግራይ ብግልጽ ዝጥሕስን ስለዝኾነ ብጥብቂ ንኹነን ዝበለ ጽላል ሲቪል ማሕበረሰብ ምዕራብ ትግራይ ዞባ ምዕራብ ትግራይ ብሕገ መንግስታውን ተሓዛውን መልክዑ ናይ ክልል ትግራይ ሕጋዊ ክፋል ምዃኑ ብንጹር ዝፍለጥ ሓቂ ኢሎም ዝኾነ ይኹን ካብ ዝወጻኢ ዝቐርብ ሓበሬታ ሓቂ ዘይብሉ ፖለቲካዊ ሕቡእ ኣጀንዳ ዘሎ ንህዝቢ ንምድንጋርን ንምብዳልን ዝዓለመ ምዃኑ ክስመረሉ ይግባእ ድማ ኢሎም ከምዚ ዓይነት ጎጉይ መግለጽታት ንክልላዊ ሰላም ምትእስሳርን ብርቱዕ ሓደጋ ዝፈጥር ምዃኑ ብጥንቃቐ ክራን ክሕሰብን ዝግባእ ጉዳይ ዝበለት ማሕበር እዚ ዓይነት ዘይሕጋውን ዘይፍትሓውን ተግባር ንሰላም ንምርግጋዕ ከምኡውን ንማሕበራዊ ምትእስሳር ክልቲኡ ህዝብታት ዓብዪ ጽልዋ ከም ዘለዎ ምግንዛብ የድሊ ምባል ይፍለጥ እዚ ከም ዝበለ ውጥጥ ሓሊፉ እቶም ንመዓልታዊ ሸቕሊሎም ናብቲ ዞባ ዝኣቱ መናእሰይ ናብ ዘብዒ ተከዘይሉ ዝሰየሙ ዕጡቕ ከም ዘኽትቶም ዝገለጹ ፍልፍላት እቶም ሕዚ ዝተጸውዑ ልዕሊ 50,000 እውን ተመሳሳሊ ነገር ከም ዝገጥሞም እዮም ዝሕብሩ ኢማራት ዓረብ ሓይልታት ካብ የመን ከተውፅእ ስዑድያ ተሓሳሲባ ወታደራዊ ኣጽዋር ብምቅባል ተኸሰስ ዘላ ሕብራት ኢማራት ዓረብ ካብ የመን ክትወፅእ
بمنقستنة سعود عرب سمى زيمنا زغرب لا طلب تقبلاتهم بريزيدنت بيت مخرنايتا بعدن زركا منقستي إمارات عرب ووشت 24 ساعات كاب تاجر كتوت زحلفوت إزاز بمسعبيا الرياض نتصاوعت 4 زلام بسعود زمرحو تدراو لفنتي اب العلي تنصلتي حايلتات دو يمن متقعت دحرم فصامي ابدابي حايلتاتا كم توصفليطام إمارات نتوم بغيزاو بيت مخري دو زفلتو عطوات اصوار بمعتاو متقعت كفصمو دفافي ازبل كسيو قريب لا زلام نقسنة سعود عرب نتازي حدقنيا زغونه تكبار نمبدا هاد لاي سقمت كم توسد طنقعلام سعودن إماراتن ابتا انصار عطواتو تككايت صنح كوينات كم مشارخت بخبر تسلفن مصنحن يفلطيم تخونه جن امنغو تمانصار هوت تستسلفو يمناوያን زغاطم مقال نغلتين هاجرات ونصليونيم منستر مكلخال حبرات إمارات عرب بسولس مشت ابزوص مغلصي ابي منز صنحو ابالات صرش برا بداي ገዛርሰ ውሳነ ኮጽ ከም ዝተወሰነ ፍሊጥሎም ኣብ ዝቀረባውን ዘጋጥም ምዕባልታትን ኣብ ውሕስነትን ኣድማዕነትን ተለኾነ እቲ ጸረ ሽበራ ዘሎ ሳዕቤንን ኣብ ግምት ብምእታው እቲ ናይ ምሰሓብ ስጉምቲ ከም ዝተወሰነት መግለጺ ይጠቅስ ብዛዕባ እቲ ብወታደራዊ ልፍንቲ ዝተኻየደ መጥቃዕቲ ይኹን መጠንቀቕታት ስዑድ ግን ብንጹር ኣይጠቐስን ሚኒስትር ጉዳያት ወጻኢ ስዑዲ ኣብ ዘውፅኦ ተሪር መግለጺ ነቶም በቶም ሓይልታት ደቡብ የመን ዝተወሰደ መጥቃዕቲ ንምግታት ትሰርሕ ከም ዘላ ተንቢሁ ነይሮም ሪያድ ከም ዝበለቶ ኢማራት እቶም ተነጸልቲ ሓይልታት ደቡብ የመን ኣብ ኣውራጃታት ሕድራሙቱን المهران زكايدو متقعتات هاجراوي دحنت تا نغسنت زسغن صتان مرغان ريبابليك يمنن تزوبان ناب حدا غازاتون يوم منيستر غداتو صاي ابو دابا غن تنابتم حيلتات بمركب استلاخ نبرتات صوار كم زينبرو يمغت نصتا نايتا حفتي زخونت نغسنت سعود عرب اب حدا غلمتا وي دوباتا علما نمغوار وتدراو سرحيتات كايد نزخونه يمناو اكل متبع يخون صوت غيرا نزبل كسي كم تخوننات مغلጽ يملكت نتفطر زلو خونتات نمغوصار دما كمون صتان مرغان نمحاسك تسرح مصنحا إمارات موجود زلام لعلو حلفتم تنزلتي أكالو زخونو شمون تابالات زلو بريزيدنتاوي بيت مخري بسولو سابزوز مجلسي مس إمارات زصنحو وتدراو كيران بمسراس صتا كلهم زيغاتات نمحاسن حدنت لالونت مرغان غزاتو حدنت يمن نمرغغاصن حيلتاتا وشت 24 ساعات كتوصاز نيروم راشد العالمي ابدو يمن 9 معلتات زصنح حصصوان وناوجلام توسانه نحوتين مقطامن نتي بتوم كاب حبرات إمارات عرب تزاز وسدو بزي مزات وتدراو حيلتات زفطرو وشتاو رسمي دون مبالنا دلاي مخان تزاربهم مرحت غيزاو بيت مخردو بوغانهم حيلتات حبرات إمارات عرب قوصو غدب مغوار حقا مسرت كم زيولو بمغلاص إمارات ابت انصار بيران زرغف حيلتات هوت زكايد وزلوغ قند مشارخت مخانا فليطام مغلصي العالمي تي بسعود زمرحو تدراو لفنتي ابت اب دو يمن تركب ودبايت كتما مكالا متقعت دحرم فصام وينت مغلصي هوزلام نت دروت دبدابه بخلته مرخب زاتو اصوارن وتدراون مخاينن الى ما زغبر نيروم توتادراو نبرت نسلام مرغعن بحدقا زمر حصص سغات مخانو افنيا توتادراو لفنتي ميجر جنرال تركي المالكي غاليتو اغلغلوت زينا AFP ابزو صبصاب حزبي كاب تخباب كوص مستحبره دحر 15 دقات متقعت كم جمره يملكت وتادراو مخاين زركبان تشكركرتي اب وشت قصر نايت ودب نادي دنن عانين زرسلتات محبره مرخبتات تزرغحلهم بزعبا بسب زورده غدات كن استبحال ነገር የለን تمتقعتي بزي افلطوم فصامو باهزي بلاي مرات بتسقمتي كم استغرمت تحبر تنبرتا صار كم زي طال زغلصت ابو دابي اتن مخاين زخونه يمناو حيل زيكونه حيلتات إمارات كتقمولن زاتو امخانن يمغوت ابز حلف قدام توم تنصلت حيلتات دوب يمن كاب حادراموتن المهارن بسلام كوصو تمحصين باري غلصم تحيلاير ابتي وادي النهاب زبال كبابي زوا حادراماوت دبداب دحرم فصامو تزاويت قاريبو كبرتنا كبرانا بيت سبا فوت ميديا نسعد زوارتنا يوم حضرتوا انا وزينات تقريبنا زازمنا سلتكاتوا لنا مسكن لايك شير سبسكرايب مقبار بيت السبا فوت ميديا خنو سسناين منام